ሕማቕ ጨና ኣፍ እናሃለወካ ኣፍንጫኻ ናይቲ ሕማቕ ጨና ኣፍካ ከም ዘይጨኑ ትፈልጥ ዶ? መብዛሕትኡ ሰብ ሕማቕ ጨና ኣፍ ካብ ምጉዳል ጽሬት ናይ ኣፍ ጥራሕ እዩ ዝመስሎ። ንስኻ ብግቡእ እናጸረኻ ዋላ ሕማቕ ጨና ኣፍካ ከይጠፍእ ይኽእል እዩ። ምኽንያቱ ጠንቂ እቲ ጸገም ካብ ካሊእ ክኸውን ስለ ዝኽእል። ሎሚ ነዚ ጸገም እዚ ንሓዋሩ ክንፈትሖ ኢና። ሕማቕ ጨና ኣፍ ንኸይህልወኒ ኢልካ ካብ ሰባት ምርሓቕ ወይ ኣፍኻ ብኢድካ ከዲንካ ምዝራብ ክተቋርጽ ኢኻ። ኣብ ክንድኡ ሕማቕ ጨና ዘምጽኡ ትሽዓተ ጠንቅታት ፈሊጥካ ነዚ ጸገም እዚ ናብ ሕክምና ምኻድ ከየድልየካ ኣብ ገዛኻ ንሓዋሩ ክትፈትሓሉ ትኽእል ሸሞንተ ኣድለይቲ መፍትሕታት ሒዝናልኩም መጺና ኣለና። ክሳብ መወዳእታ እዛ ቪድዮ ሓቢርካ እንተጸኒሕካ ድማ ነቲ እሙን ትብሎ ዓርክኻ ምሕታት ከየድልየካ ሕማቕ ጨና ኣፍ ከም ዘለካን ከም ዘይብልካን ብትኽክል እትፈልጠሉ ሰለስተ ብሳይንስ ዝተረጋገጹ ሜላታት ክነግረካ እየ። እቲ ዝኸፍአ ስምዒት ሓደ ሰብ ካብ ገጹ ከዝውር ወይ ክርሕቕ ክትርኢ፣ ምኽንያቱ ግን ዘይትፈልጥ ክትኸውን ከለኻ እዩ። መብዛሕትኡ ግዘ እቲ መልሲ ኣብ ኣፍካ እዩ ዘሎ፣ ንሕና ግን ኣይንጨኖን ኢና። ኣእምሮና ንባዕልና ከይንፈርደሉ ነቲ ሽታ ይዓብጦ እዩ። ካብ 80 ክሳብ 90 ሚእታዊ ናይ ጨና ኣፍ ኣብ ውሽጢ ኣፍና ብዘሎ ባክተርያታት ዝፍጠር ኮይኑ፣ እዞም ባክተርያታት እዚኣቶም ቮላታይል ሳልፈር ኮምፓውንድ ዝበሃሉ ኬሚካላት የመንጭዉ። እዚኣቶም ብዙሓት ዓይነታት ኬሚካላት እዮም። ኣብ ኣፍና ኣዝዮም ብዙሓት ባክተርያታት ኣለዉ። እቶም ባክተርያታት ናይ ገዛእ ርእሶም ጥቕሚ ኣለዎም። ሓደ ሓደ ግዜ ድማ ጉድኣት ከስዕቡ ይኽእሉ እዮም። ካብ 10 ክሳብ 20 ሚእታዊ ድማ ብዘይካ ጸገም ኣፍ ብኻልኦት ሕማማት እውን ጨና ኣፍ ክፈጥር ይኽእል እዩ። ሕማቕ ጨና ኣፍ ዓቢ ስነ ኣእምራዊ ጸገም ናይ ምፍጣር ዓቕሚ ኣለዎ። ምስ ሰባት ክንዛረብ ከለና ስግኣት ይህልወና። ብፍላይ ምስ ሰባት ቀሪብና ከይንዘራረብ ይገብረና። ስለዚ ርእሰ ተኣማንነትና ከም ዝዳኸም መጽናዕትታት የርእዩ። መጀመርታ እቶም ትሽዓተ ጠንቅታት ንርአ። እቲ ቀዳማይ ጸገም ቶንሲል። እዚ ቶንሲል ኢንፌክሽን ወይ ድማ ጸጸር ቶንሲል ክኸውን ይኽእል እዩ። ጸጸር ቶንሲል ጻዕዳን ንኡስን ነገር ኮይኑ ሕማቕ ጨና ኣፍ የምጽእ። እቲ ካልኣይ ድማ ናይ ኣፍንጫናን ኣፍን ቶንሲላት ብዓቢ ዓቐን ምዕባይ እዩ። እዚ ድማ ናብ ምሕርናኽ፣ ኣፍካ ከፊትካ ምድቃስን ምድራቕ ኣፍን ስለ ዘምጽእ ጨና ኣፍ ክፈጥር ይኽእል እዩ። እቲ ሳልሳይ ድማ ዝተበልዐ ስኒ። ስኒ እንተተበሊዑ ሕማቕ ጨና ከምጽእ ግድን እዩ። ብፍላይ ቆልዑ ለይቲ ጡጦ ዝጠብዉ እንተኾይኖም ንምብላዕ ስኒ ይቃልዑ። እቲ ራብዓይ ድማ ጸገም ግርጻን እዩ። ስኒ ምስ ሓመመ እቲ ዝቕጽል ሕማም ግርጻን ኮይኑ፣ እዚ ድማ ጨና ኣፍ የስዕብ። እቲ ሓምሻይ ድማ ጸገም ውሽጣዊ ሕማማት ከም ምምላስ ጋስትራይት፣ ጸገም ከብድን ኩላሊትን ዝኣመሰሉ ሕማማት ጨና ኣፍ ከስዕቡ ይኽእሉ እዮም። እቲ ሻድሻይ ድማ ዝተዳኸመ ጽሬት ኣፍ። ብግቡእ ስንን መልሓስን እንተዘይጸርዩ ጨና ኣፍ ክፈጥር ግድን እዩ። እቲ ሻብዓይ ድማ ወልፊ፣ ከም ሽጋራ፣ ጫት፣ ኣልኮልን ዝኣመሰሉ ወልፍታት ጨና ኣፍ የስዕቡ። እቲ ሻምናይ ድማ ምድራቕ ኣፍ። ብሕማም፣ ማይ ብዘይምስታይ ወይ ብኣፍ ብምትንፋስ ምኽንያት ኣፍ እንተደሪቑ ሕማቕ ጨና ኣፍ ይፈጥር። እቲ ታሽዓይ ድማ ጸገም ሳይንስ። ኣብ ከባቢ ኣፍንጫ ኣብ ዝርከቡ ክፍተታት ዝጸንሕ ኢንፌክሽን ተሃልዩ ጨና ኣፍ ክፈጥር ይኽእል እዩ። ወይ ድማ ናይ ስኒ ብሬስ ብግቡእ እንተዘይጸርዮም ጨና ኣፍ ከስዕቡ ይኽእሉ እዮም። እቶም መፍትሕታት እውን ንርአ። ቀዳማይ፣ ጽሬት ኣፍን መልሓስን ምሕላው። ንግሆን ምሸትን ስንን መልሓስን ምጽራይ። እቲ ካልኣይ ድማ ማይ ብግቡእ ምስታይ። ኣፍ ከይደርቕ ብተደጋጋሚ ማይ ምጉጽጓጽ። እቲ ሳልሳይ ድማ ምግቢ ምምራጽ። ስኒ ዘጽርዩ ከም ካሮትን ቱፋሕን ዝኣመሰሉ ትርር ዝበሉ ምግብታት ምብላዕ። እቲ ራብዓይ ድማ ካብ ሽኮር ነጻ ዝኾነ ማስቲካ ምሕያኽ። ኣፍ የጽሪ፣ ከምኡ እውን መፍረ ምራቕ ብምውሳኽ ኣፍና ከይደርቕ ይሕግዙ። እቲ ሓምሻይ ድማ ቅርንፉድ እዩ። ኣብ መዓልቲ ክልተ ወይ ሰለስተ ግዘ ቅርንፉድ ምሕያኽን ምምጣጥን ጨና ኣፍ ንምክልኻል ይሕግዝ። እቲ ሻድሻይ ድማ ኣብ ገዛ ዝዳሎ ውህደት። ሓደ ኩባያ ማይ፣ ፍርቂ ማንካ ጥሑን ቀረፋ፣ ጽማቕ ክልተ ሎሚን፣ ሓደ ማንካ መዓርን ፍርቂ ማንካ ቤኪንግ ሶዳን ብምሕዋስ ንግሆን ምሸትን ኣፍ ምጉጽጓጽ ወይ ከም ሳሙና ስኒ ምጥቃም። እቲ ሻውዓይ ድማ ወልፊ ምቁራጽ፣ ሽጋራ፣ ጫት፣ ኣልኮል ሙሉእ ብሙሉእ ምቁራጽ። እቲ ሻሙናይ ድማ ሕክምናዊ ክትትል ምግባር። ንዓበይቲ ኣብ ዓመት ሓደ ግዜ፣ ንቆልዑ ድማ ኣብ ዓመት ክልተ ግዜ ናይ ጥዕና ሕክምና ስኒ ምክትታል ምግባር። እሙን እትብሎ ዓርኪ ምሕታት ከየድልየካ፣ ሕማቕ ጨና ኣፍካ ከም ዘለካን ከም ዘይብልካን ብትኽክል እትፈልጠሉ ሰለስተ ብሳይንስ ዝተረጋገጹ ሜላታት። ባዕልኻ ክትጨኖ ስለ ዘይትኽእል፣ ሕማቕ ጨና ኣፍ ከም ዘለካ ንምፍላጥ ዝሕግዙ ገለ ሜላታት ኣለዉ። እቲ ቀዳማይ፣ መልሓስ ኢድካ ውሽጢ ቅልጽም ኢድካ ልሒስካ ንሓደ ደቓይቕ ክደርቕ ጸኒሕካ ምጭናው። እቲ ሽታ እንተ ደኣ ሕማቕ ኮይኑ፣ ጨና ኣፍካ እውን ከምኡ ምዃኑ የመልክት። እዚ ዝሰርሕ፣ እቶም ጨና ዘስዕቡ ባክተርያታት ካብ መልሓስካ ናብ ቆርበትካ ስለ ዝሰግሩ እዩ። እቲ ካልኣይ፣ ብፈለስ ምፍታሽ። ኣብ መንጎ ኣስናንካን ብፍላይ ድማ ኣብቶም ድሕሪት ዘለዉ ፈለስካ ብምእታው ነቲ ፈሳሲ ምጭናው። እቲ ሳልሳይ ድማ ሕማቕ ጣዕሚ ኣብ ኣፍካ። መብዛሕትኡ ግዜ ኣብ ኣፍካ ዘሎ ቀጻሊ ሕማቕ ጣዕሚ ናይ ሕማቕ ጨና ምልክት ክኸውን ይኽእል እዩ። ብሓፈሻ ሕማቕ ጨና ኣፍ ዝፈጥር ካብ ሕማም ወጻኢ እንተዘይኮይኑ፣ መብዛሕትኡ 80% ዝሽፍንን ጽሬት ስንን ጽሬት ኣፍ ዘይምሕላው ውልቃዊ ጽሬት ዘይምሕላው እዩ። ስለዚ ውልቃዊ ጽሬትና ብምሕላው ጥዕናና ንሓሉ። ናይ ሎሚ ቪድዮ ብዛዕባ ጠንቅን መፍትሕን ሕማቕ ጨና ኣፍ እዩ ነይሩ። ክሳብ ብኻሊእ መደብ ጥዕና ንራኸብ፣ ሰላም ጽንሑ።